شيشة حسكلي تعمزبن طويلك الجزاي شيشة حسكلي تعمزبن ناتنا عقب سماي جركي وزكال برهان قصي جركن وترشال هاقراوي تابوت عطاي بعال الشامباين يتكفت يقرس حبستي عامت نتصنت نايلدت معالتي السمايات تدمق برشي مبراتي زغر معاقي عبلبي حولتي نحيوبا عم بابا نسمسا مساي تحبوسا دك إرهي مساي تحبوسو هاي تنسلسو حادن مسيح الليلة أدي حابن طويلك النغزاي شيشة حسك اللي تعم زبن طويلك النغزاي شيشة حسك اللي تعم زبن ناتنا سلام عدنا نعاقي زي ودا موائل عامت نعامت بدتي كتسنبل ميركو سيغي كسلطن كمعدل برهان من قديك حاسب كستبل نحيوبا عم بابا نسنسا مساي تحبوسا دقيق الرأي مساي تحبوسو هاي تنسلسو كبرات سمعتنا لومي 4 قدايم تقادل تدق أنستيو نعلال عدمنا لنا نساتن كابتن أبوان عوت حرنة وقالسي بيوت زعاتو أخوينن حجي بزعباتي شو زنبران تثبيتن لومي دحر أسران شومونتن عامتنا يناتنت زلوان قمقامن كبانا نعلال عدمنا ينالنا نساتن حاروغو قلتاك كابسياتل أمريكا راديو إيرانا سابا في السهاية كاب أتلانتا أمريكا أخبرت سيوم كاب فانكوفر كندا راديو أسنا هيوات تسفالدت كاب برغن نروي إيان أرمانا أخبركن كبر جزيخن وفيخن بممتاكن أمسكنكن أسعيبه بسم كلهم سمعتي أبز مبال عسران شومونتن زخرب على ناتنات إيرترا المتصنبرو زلنا أوان انقعنا زبقعكن كبل دلي أسعيبه كل خن ببوغن كن أبزي أب وطائي مئنت فتحن ديمقراسين زكايد كالسي عبي أبركتو تقبرا زلخن يخن عوات كأمن نيلكن علالنا نمجمار مبعار من سمعتنا نفسخن نختلاليا أعد مكن يغني لنا نجمرا خن تخبروا تصنحكو فنزجركي كترخبنا مخالكي ناي بحق ازي مدب ازي كنزجرنا تبوغسو مጭባጥን ታሪኻትና ንምግላጽ ተበጉሶታት ክንጭብጥን ክንገልጽን ኣገዳሲ እዩ ብሓቂ ብዘይ ቃል ዓለም ክነግረክን ንሓረጉ ቀለታ ብጣዕሚ እየ ዝፅበያ ነይረ ዓቕምታታ ፈልጦ እየ ፅቡቅ እየ ስለ ዝፈልጣ ክትጎብሪ ኣይለ ዝፅበያ ዝነበርኩ ነጥብ እየ ከማ ነይረ ክነግረክን ብዘይ ቃል ዓለም ብሓቂ anyway ኣልጋንሽ ቀዲምኩና ለክትዓውት ብዛዋ ንፍዕቲ የቀኒየልና ገንዘብክን ፈቃደኛት ምዃንክን ከዓ ኣነ ብጣዕሚ እየ ዘመስግነክን كابزي مقطع عليه هيوت قبل بزعبي هرتس فالدتي بحال أبس مرة توليدي أبس مرة عبيه يعني تمرت مساخلنا بتمرت زي ما هي رتاش عيك في المحصر زبالي أخجلت ما تقعد محجونا كلا أنقاط أمتات جلس لازم يبركو
تاشعك في المسوعكو كم سبي بتزنبر وسون هاجراو سمعت كأني نمدا وتينا حزباو جنبار مالتي تقالت حزباو جنباري عشان تعتن يتنسر شعاتن مودعتا تسلفه قتا تعليم مسودعكو ناب حيلتاتي تمدبه برجيت سالسان حدن كسام مودعتا خا بحص زبله اب ولا احادثات يعير امبر اب تواغاي سراويت نيره مالتي قعدتي زودا اب زنبره ناي نادو متقعتات ناي نوح جيزي تقابل الربرا كوينا ابت ناي مودعتا ناي مهرمتي رأسي اقاطيمني ግን ምስ ሓወኹን ፓራላይዝ ኮይነ ነረ ፍርቂ ነፍሰይ ናይ ርእሲ መህረምቲ እዩ ነይሩኒ ተመሊሰ እውን ናብ ሓይልታት ተመሊሰ ጋብ መወዳእታውን ኣብቲ ሓይልታት ነይረ ኣብ ተበጉሶ ናይ በዓል ደቂ ኣምሓረ ገለ ዝነበረሉ ግን ይኽእል ስለ ዘይነበርኩ እንዳ ብርጌት ተሳሒበ ከም ፐርሰናል ኮይነ ሰርሐ ኣብ ከለኻ ናፅነት መፅኡ ማለት እዩ ኣብ ሚኒስትሪ ምክልኻል ከዓ ቀፂለ ክሳብ 2010 ከዓ ኣብ ሚኒስትሪ ምክልኻል وتهدر كوني بسرح نيره مكونني 2010 كا كاب ኤርትራ ወጪ ማለት እዩ ሕጂ ኣብ ኖርዌይ ይቕመጣለሁ ብሕፅር ዝበለ ሙሉእ ግዜን ሙሉእ ዓቕመን ከዓኒ ኣብ ዘሎ ሕጂ ናይ ደሌት ፍትሒ ዝግበር ዘሎ ቃልሲ ከዓ ብዘለና ዓቕሚ ንእሽተይ ኣበርክቶ የበርክት ኣለኹ ማለት እዩ ከም ዝመስል ብሕፅር ዝበለ ከምቲ ዝበልቶ ይቐኒለይ ሂወት ኣይተኽብድለይ ከዓ ካብ ኩልኹን ዝያዳ እኳ ክብል ተደይከኣልኩ ንኽበረትን ንድብትን ንሂወትን የፀቢቐ ንፈልጠክን ምስተን ካልኦት ከዓ ርሑስ ሌላ ግበረልና ፅቡቅ ይቐኒለይ ሂወት ምረት ይሃብኪ ኣኽቢት ክለይ ኣለኹ ቁሩብ ፅቡቅ ይልጋንሽ ከዓ የቐኒልና ስለዘረኸብክና ንራኸብ ንደሊ ሰባት እሞ ጣፊእና ዝነበርና ሰባት ኣረኺብክና ኣለኹም የቐኒልና ከምቲ ሽመይ ሓረብ በቐለት ኣበሃል ከምዚ ኣብዚ ተወሊደ ዓብዪ ክብል ኣይክእልኒ ኣብ ኤርትራ ተወሊደ ዓብዪ ክብል ይቐለኒ ምክንያቱ ኣብ ሓደ ዓዲ ዓበኹን ናይ ወላዲና ናይ ስራሕ ቦታ ምቅያርሲ ኣብ ብዙሕ ከተማታት ናይ ኤርትራ ኣስመራ ባፅዕ ዓዲ ከለካ ቁርደት ብዙሕ ዓድታት ኢና ዓቢናተን ውሕድ ዕድመ ማለት እዩ ካብ ቀዳማይ ሓምሻይ ክፍሊ በፂሐ ሻድሻይ ምስ ሓለፍኩ ዕግርግር ኮይኑ ትምህርቲ ኣቋሪፅና ድሕሪ 2 ዓመት ትምህርቲ ምቁራፅ ከዓኒ 78 ናብ ገድሊ ኸይደ ማለት እዩ ምስ ካምቦድያ ተዓሊመ ኣብ ህንፃ እየ ተመዲበ ቁርብ ንእስ ዝበልና ነበርና ኣብ ህንፃ ኢና ተመዲ ኣብ ክፍልታት ኢና ተመዲብና በዝሕ ዕድመ ያው እዩ ኣብ ተፈላለየ ቦታ ዳ ይኹን እምበር ካብቲ ምምሕዳር ናይ ተቐንዲ ህንፃ ዝበሃል ኣሃዱ ይወፃኹን ከም ሓኪም ኮይነ ብተፈላለየ ስራሓት ናይ ፅርግያ ዝነበረ ኣብ ገድሊ ውየ ዝሳተፍ ነይረ ስነ ፅሑፍ ድሌታት ካብ ብንእሽተይ ክብል ክእል ቅድመ ምግዳሉን ቁርብፈታትን ነይረ ክፅሕፍ ናይ ምድላይ ኣብ ሜዳ እውን እሳተፍ ነይረ ብዓቕመይ ማለት ይኹም ተሳት ከም ኣብ በርክቶ ወይልካ ፅሑፋት ወይ ውድድራት ኣብ ዝህልወሉ እዋን ድሕሪኡ ናብ ዜና መፅአ ዜና ከዓ ኣብ ሬድዮ ጋዜጣ ቴሌቭዥን ኣገልግሎት ዜና ዳጋብተን ኩለን ኣሃዱታት ናይቲ ሚኒስትሪ ዜና ሰሪሐ ፅቡቅ ሕጂ ኣብ ኣሜሪካ ተሰዲደ ከዓ ዓቕመይ በርክት በቲ ዝኽእሎ በቲ ዝቐለለኒ ንዓይ ሞያ ክፅሓፍ እዩ ክፅሕፍ ከምቲ ዝመስለኒ ማለት እቲ ከም ዝመስል ታሪክ ሂወት በላ እንኳዕ ምስን ጀጋኑ ብፅቕትና ምርኻብ መቸስ ዓብይ ሓጎሲ እውነት ተረኺብና ንፈልጥን ኢና ኩላኻትክን ጀጋኑ ብፅቕተይ እንኳዕ ድሓን ሃለኸ ንብለክን ኣነ ኣኽብረሲ ምበሃል ኣስመራይ ተወሊደ ዓብየ ትምህርተይ ኩሉ ናይ ቤት ትምህርቲ ልያሚ ነይሩ ድሕራይ ብሰንኪ ናይ ደርጊ ኩነታት እቲ ቤት ትምህርቲ ምስ ተዓፅወ ናብ መዓት ጋሕ ገልጠምጠም ነይሩ ሕጂ ድሕሪኡ ኣብ ኣስመራ ከለኹ ኣብቲ ናይ ዋህይታት ኣብቲ ናይ ሚኒስትሪ ውድባት ተወዲበ ናይ ህዝባዊ ግንባር ኢና ስራሕ ጀሚርናዮ ሓደ ዓመት 2 ዓመት ዝፀንሐ ቀይ ሽብር ገለ ኢሎም ሰበሉና ክስራሕ ኣይተኻእለን ድሕራይ ተበልና ምስተን ዋህባት ምስተጋለፃ ወፂና ንራ ማለት እዩ መብዛሕትኡ ግዜ
دحر مسمر نيره بعد سنين بحري قال نيرنا دحر عن سبا قمت لعلن تحت حزبهم محدار تقال طمطم كل ጊዜ تدحر مسمر ካልእ ህይወት ነይሩ ኣብኡ ብዙሕ ህይወት እስካብ 85 እስካብ ተሓዝ ባረንቱ ኣብኡ ነይረ ድሕሪኡ ንተኸል ወሪደ ሳሕል ከኣኒ እንዳ ህዝባዊ ምሕዳር دحراي درايس تباهي لزتكاس أو دات نطف نيري دحر ناصنت كا ناصنت كون مسمرام ساعتنا قرب حدا لا ورا حبتنا رايس نبري ناي سنغان مرمرن أهدو أو نيري تحريجين تلفزيون حديش مسرس نبري توم قداموت درجة 3 سبينا نخون تمهرو نا يونيفرسيتي نيرومنا قال أوروب تقادلت نيرومنا تناي قدم داس اللي تبايلو تسوع زنبري جي دحريو أب تلفزيون تحديش تلفزيون لمجمرة جزء أب إرترا ناتو تلفزيون زقمت الله جزء نيرو تشحن مدة 9 حدن 9 حدن 9 كيكن أو حجي كان بحدش هايلنا درجة 3 سب زخون نيرو قرب كابتي خاطي تقادلتي زبزفو تمهرونا يونيفرسيتي خوينا تا تلفزيون جميرة أبتن جمار نايتي مجمرة تلفزيون إرتراس لتساتفنا خاني حبي حابة من كرعات نسمعنا تنبو مخادة نيرو استابز موداتا زود صحوه تاتشين عصر تحدنكا أبال Ministry of Information كويني ويقل كل نيرو بإرترا مالتي هيك دحريو بقى بس كاب إرترا زوت أب إرترا كتشحن 10 حدا أب إرترا نيري دحريو نحجي أب كندا فانكوفر ومتالخو سدتنيات كوينا تزي تحاسبنا زي نفلت حليبنا زي نفلت سدت زفرحنا زنبري سالا زخنتات سالا إساس أبزلنا حازن كأسمعنا حكي بتعمي زوج هيكا دحر زخلو نحنا تقادلتي سدتنيات كنكون وي عبي قوايد سمعك نمودا تازخن كون أبزخن بتصح ماتس حجها كم أسل زخوني نهاجرنا سلام تي استقادلنا له أميننا زوتنا له تي كلها نحب الجزانا زوتنا زباو ديمقراطية وسرعات بنات نتن سلامن تجزاء تنجز نجسا إيرترا خنمتينا تقادلنا تخال زقبر بعلم فلتون ناجين كله تجارة لاجين نزي أي ليوتيو زي أصل استجورشتنا زبنا خنكلا خلص الذي كارنا زبنا خسددن كبكن كفح بلن دكنا فقول وخنون كنري خلنا خا زي كل جزء عبي سمرات عبي جوهي بدي في النازلو نزي أبتز تمننا أبتي سنة نازل لنا له نتيزوت أنا له علامة نسو كله تجهيز سلزلو نعوق نملس تي سيو علامنا نسيو حجي أبزنا هالو بهو سلسترفنا عدلنا هاتنا بهو تعرفنا خاني حالات نتعلنا نسخن موصل لنا سلزي تجدي كقتصل على كنقتصل على بركة تزوج أنا له علامة أي تكبر نزلو نسخن جبرك كله تجار علي كلها أنا تجادلتي نتوم كندنا زحلفو كندنا حمد في النام زمتنا نسوم حدر زقبلونا حدر قبلهم ناس زلو نعو كنا تكبر حلافنتن قديتنا لنا كلها نتاز تمابات عنا لو نتهزبنا هزباو من قصة تكال سلام كخون نسوس كابز متسخا كله تقارا لاي عبت مسمر وتمليسو اندقنا خقاد الاسبوع انا خا بعقمي أما عدي خاكو أبون شفت هوني تعاقمنا خنقبر أبزياء نسا سلام رهوان هزبنا خنمس عقمنا نقبر لنا مالتي زي أخبر خل thank you أبزي تاريخه على دم نزدت زي نايب صوت كسمع ندحري تمارسه بزح ززخ خرنن بزح تسزتان عندوني أنا سبعة في الصحيح بهال مش حنجعت 277 أب مسارعنا حزب جنبار تجاديله أب كفلي حلواس صوران أب كفل سليان دم كفل سليان سطان كسرح زسرح نيره أبزي أحد زي زسرح كله وأنا بعبي كبرتن عبي
نزحلفنا مسجدل زخونه እዋንን ተራ ናይ ዝኣሃዱ እዚ ኣገዳሲ ምንባሩ ኣዝየ ዝኸርዓሉ እዚ ኣሃዱታት እዚ ኣብ ዝኾነ ካልኦት ሃገራት እውን ብከምኡ ደረጃ ዝሰርሕ ኣሃዱ ስለ ዝኾነ ተመክረይ ኣብዚ ዘተኮረ እዩ ኣብዚ ዝመዋዕል ገድሊ ማለት እዩ እዚ ጥራይ የኽብል ዝኽእል ኣብ 1991 እየ ክመልሰክን እዛ መዓልቲ እዚኣ መዓልቲ ናጽነት ኤርትራ ዝተበሰረትሉ እያ ስለዚ ኣብዛ ዕለት እዚኣ ብስራት ኣብ ዝነበረሉ ግዜ ምስማዕክንሲ እንታይ ስምዒት ሓዲሩክን እቲኣ ናጽነት መዓልቲ ካብ ላሕታኺ እንታይ ይመስል ነይሩ ዝብል ሕቶሲ ኣጋጣሚ ኣነ እታ ግዜ እቲኣ ነስመራ ዝኣተውላ ሃብታትና ኣነ ነበርኩ ምስኦም ብሰንኪ ተዓንቶ ይገለጽኩልክ ናይ ማህረምቲ ዝነበረኒ ፀገም ኣብ ድሕሪት ነይረ ኣጋጣሚ እታ ግዜ እታ መዓልቲ ናጽነት ክትነገር ከለውን ኣብ ዓራርብ እየ ነይረ ማለት እዩ ጽቡቕ ሕጂ እታ ንእግረ መገደይ ዝገፀ ኩሉ ግዜ ላ ንዝኾነ ሰብ ዝነግሮ መዋዕሊ ኣነ ካብ 77 ኣትሒዘ ካብ 78 መጀመርያ ተጋድሎ ሓርነትን ህዝባዊ ግንባርን ባረንቶን ሕዝ ገበርናይ ናይ ሓባር ኩናት ክሳብ ዝበልኩኹን ግዜ ብጀካ ኩናት ካልእ ባላ ሓንቲ ይፈልጥ እየ ማለት እዩ እሱ ነርናት ሕጂ ክንደይ ሰማዕታት ቀቢርኪ ብዓይንኺ ክንደይ ሓዲፎም ጅግንነት ከመይ ነይሩ ኩሉ ቦትኡ ገዲፈ እቲ ናጽነት ክመጽእ ምዃኑ እኳ ተረዲእና ንሰርሓሉ ስለ ዝነበርና ብዘይ ምጥርጣር ኩላህና ማለት እየ ኣና ከምኡ ኣካል ናይቲ ቃልሲ ስለ ዝነበርኩ ናይቲ ህዝባዊ ግንባር ናጽነት ክመጽእ ምዃኑስ በቲ ዝግካይ ዝነበረ ስራሕ ሰብ ጥልጥል ዝበሃሉና ኣይነበረኒ እታ መዓልቲ እቲኣ ኣብቲ ሆብልቲ ህዝቢ እንታይ ኮይኑ እዮም ተበልኩ ደገ ወፅስ ናጽነት ኤርትራ ኮይና በቲ ከዓ ድምፂ ሓፋሽ ከዓ ንከታተል ነርና ማለት እዩ ኩሉ ሰብ ኣነ ይሪኦሞ ይነጥር ኣነ ግን ኮፍ ኢለ ተንበርኪኸ ኣጋጣሚ እሱ በዓል ቤተይ ከበዶም ሓሚሙ ክልተ ኢንቲጅን ተኸይኑ ነይሩ ሽዑ ብብኸሲ ብብኸ በዚ መፂ ብኸታ ይብሎኒ ክመውት ደልየ ብብኸ በቲ ተሓጉስ ኣለኹ በቲ ከዓ ይበኪ ክበኪ ከለኹ ግን እንታይ ይረአየኒ ነይሩ መስለክን ካብ መጀመርያ ግዜ ኣትሒዘ ብተሰውኡ ብፆተይሲ ኮፍ ኢለ እንዳብኸ ከለኹስ ብምሉኦም መፅሓፍ ከምዚ መፅሓፍ እንዳተጎንፀልኩ መፅሊ ጀሚሮም እታ መዓልትኩም መፅያ ኢኻ ኢለ ረፈትን እታ ትደልይዋ ዝነበርኩምሲ ኣነስ ርአያ ኢለ ሹዕ ማለት ሕጂ እታ ናጽነት ንዘሕለፍካ ሕሊፍካ ንዝኸፈልካ ከፊልካ እዛ መስተሮት እዚኣ ንክትመፅእ ንሰርሕ ስለ ዝነበርና ብጣዕሚ ፃማ ናይቶም ሰማዕታት ፃማ ናይ ህዝብና ረኺብናስ ብንበዓል ተሰነየ ሓጎስ ተሓጉሰ ናጽነት ሞ መዳርክቲ እኮ ይብላ ንድሕር ሓቂ መፅኻ በትልክዕ መልክዓ ክትኣ ከለኻ ሕጂ ኣብታ ግዜ እቲኣ ኮይነ እየ ዝገልፃ ዘለኹ ነታ ናጽነት ምስ ካልኦት እየ ሓዝኩ ሃይ እዚኣ ትመስል ያፀብብለ ዝገርም ምምስሳል እዩ ኣነ ካብዚ ናይ ሂወት ዝተፈልየ የብለይን ኣብ ዓበት ነይራ ኣጋጣሚና ናብ ኣሃዱ ኣይነበርኩን ኣብ ምስ በዓል ቤተይ ኣሃዱ ኢነ ነይራ መጓዓዝያ ኣብ ዓበት ጊቲ ከም ዝበለቶ እቲ ናጽነት ብዙሕ ርሑቕ ከም ዘይከውን ድሕሪ ናይ ባፅዕ ምትሓሲ ፍሉጥ ነይሩ ሓዲኡ ክፍልጥ ምዃኑ ኩነታት ማለት እዩ ናይ ግንባር ጌንዳዕ ኩናት ይቕርብ ትርር ኢሉ ነይሩ እቲ መስዋእቲ እውን ብዙሕ ኢሉ ነይሩ ማለት ትፈልጦ ኢኻ እቲ መስዋእቲ በቶም ዋላ ኣብቲ ክፍልታት እምበር ዝከታተል እየ ነይረ ማለት እንተብውግኣት እንተብገለሲ እቲ መስዋእቲ እቲ ኩናት ማዕርክ ክንደይ ከም ዝኾነስ ካብቲ እቲ ድምፂ ሓፋሽ ዝብለካ ንላዕለስ እቲ ተጋዳላይ ናይ ህዝባዊ ግንባርሲ ይፈልጦ እዩ እቲ ኩነታት ከመይ ከም ዘሎ ጽቡቕ ፍልጠት እዩ ነይርዎ ብዙሕ ተጋዳላይሲ ኣብ ከመይ ኩነታት ኣለና ኣብ ዕፁዕ ኩናት ከም ዘሎ ገለ ሕጂ ክሳብ ክንዱ ቅልጥፍ ኢሉ ይመፅእ ዝብል ግምት ኣይነበረንን ነቲ ናይ ኩነታት ናይ ግንባር ጌንዳዕ እከታተል ስለ ዝነበርኩ ብዙሓት ውግኣት ከኣንዳ 70 መሳና ነይረን ኣንዳ 17 ሲ ይነግራና ነይረን በዓል መን ተሰዊአን በዓል መን እንታይ ኮይኑ በአንስ ብዙሕ ሓበሬታ ረክብ ነይረ ኣነ ብዙሓት ካብተን ዓዲ ቆልዑ ነይረን ናብ ድፋዕ ድኸዳስ ደብዳቤ ፅሕፋለይ ነይረን እየን ከምኡ ፕሮሚስ ነይርና ኖ ክሳብ ድስዋኣስ ደብዳቤ ክፅሕፋለይ ፕሮሚስ ዝተኣታተና ሰባት ነይረን ማለት እዩ ክኸዳ ከለዋ ናብ ድፋዕ ገለ መፋኖ ገለ ጌርና ኣለን ሕጂ ብኡስ ደቂቕ ሓበሬታ ነይረኒ ሶ
أتي ناصنت كتمص كلا شعوس لك كم ذا هي وزولتها ببخيات سمسي مستوهلس كأمنا يكالكون بقى بخيات يا شعرنا مجمرتا من البيت نيم ودات أوان تون تقيلة خمزي بعدين حوسن تحوس زبخو كل وانسن مجمر يجزي زي مقراص مالتي مولو ليتي بقى ساعتها سمعت كال سمعت بقى تذبلت خاسي نزام عالت زي ايزو كل واقع يعني رقل تعمو حكي تعمو نسعس عنبر نتحقوس قلبلو مو قال سوات قال امسي قلتي فون او قايلا نفس ساعتين قال زخدون يرم انا ولا حنت قايلا ترى ساعتين ترى بخير ترى وام حجم تعلم توقع عندي انت دبك لنا قال زولون يرم وما زواقا زي سينا زام عالت زي ابقى اني رو انا خاتم كلهم نفلطهم كل سبت كل تقال له هذا قبار كن يسوى التفلت انت تبهيلو ساشحات كنقر خيلي لذي يستوم يمزر رأيه خا بقى كم عليك حمزة هو تاني راتا سمعتي أي تحقوس كويس أساعكوا أي يبولكوا بقى ببخيات وديا سبا خير يعني را سبا دجن هنيرك ولا تتقى أنا تتقى تذوب يعني رشعو مانا مودة تمت قاعتي شم عدتاتي زي شم مغيمبر أو يعني ربت تقوي يعني ري دحر مسمر مالتي دحر مسمر ربت خابي بعل سجنيتي قال لي خبز قس كله سرايته أو تمكرر مدلوات بعد ساحل قرب الحق إلى خوي نتريون يركم تخونون برابتي أو زنبرة مكرر نايت هزبي قدامتي فتنة فشيلاس لزنبرت دحري أو جينيرو زجر مكي بدرجة من قستي لعلو عيد حزنا خمزلنا أو خلها تفلت زحبة أنا قرينا برن جراد سنكتا قلت سنكتا خمو تبعي لنتهزبي وملو نهزب دوب سنة سجنيتي عد قيح سنعافي كل تهزبي سنكتا تبايلن حجي تقدم بتقدميت سلز فشلت تقدميت فتنة بتخلى يسب شو خويني زدالو نيرو ولا انت تدالوسي كبدو حقيف دالو نيرو حجي خي كمي يخونك ما تكين كي تفشلسي تريو خو كنا كل سدليت نيرو مقوانت ازقد قطادين قلز انجراز قبرادين كومتات مدلوات درجات تخلطقنا سلستقني مش تشجير كاتجورو مشالو خون اللي ديكا فرح زلو خمو نيرو تهزبي تنشنسي بزح نيرو ابت جنبارات خيت كمدلاوات قلقل دحريو تجمر مسبلت درجة أبكالاي معلتي مست تتقصي تاريخ مو درجات نبي تعددات أسمات اللي حما كويني ذكرون ينبر أو تحجب درجة بسبي تحليف وتخبي دبرت تجنبار تتحجب نبر جنبر نايم بعل سجنيتي دحريو نايم تايم زبالو تتقال سجنيتي العد انت أذكر نسكي معربة نو دكسا بعد دكسا عفلبا عفلبا كله ستات جنبار انجينيرو حجين مسفرسة خيد كله كبد برت نيرو قالي تي بومباتات زر أبيلو نيرو تقول أقول ناس مرازتو حجين سو بدارجة بسبي تحليفو دارجة كله سب وتوتو بعيلو ماتي كل تجارة لاي بسبي لا تفجر ياتي جيب معات موقعتن معات بخد بس هرمون معات كلينير معرق ندو يتخفيلونه بزحي أو بزح سبي تسويه جيب مستسوقات تحجز بتتخي تأجرجر تهزبخ عني تشجرينا كل سبب بتخرسان كيدو تصلص كبر زبل وقعت سحجزو كم قلينيرو دعي كذكر حج خلصي تاشمي خاتهم حنقول كهم قلي زهون جي مشت درجات تأتي تسمرا قلي خاين الجرد تصنحو توهيلو درجة وتخابجين درو أسمراتي خام لاس لزنبرة كم تحد كم زحزنا فليتنا جين دمت حفاش سلزي تأوجي انتاي تتصقمو خن ملس دخوينا قلت تترى طريقة درجة حلف نزلو فلتيهم سلمتاي قبرو لو نحنا جين تتراتيرنا أسمرا بس إحنا نتي ناس انتاي دا أخوينو دا انتاينا دا زي نقردلو دمت حفاش در فترة تقبر نيرا نايت نقلت نيرا داري قلنا بتمتق حلف مسبلك قدمي ناي بعد بسبب بزح اللون دي حجي أبكال خيوس ذكن قدمنا جن كي نجرنا أموداتو أتينا نمودات فرصامي بركة مستنا إثيوبيا زخيز نبرة إثيوبيا خاجس قصون يوم نيران دي سابا كان مياجن أسمر أخت التحزر لوا يزبل نيرو حجي مسو خال تاشملو خال مغنيات اللوغة مزولو زنور بمغنيات كان مياجن أسمر أخت التحزر لوا أسمر أخت نقبر كلنا خاز زغل عودات لا ترى بس هينقرني وشعوا بدم صحفاش
ሕጂ እንታይ እዩ ኮይኑ ኢልካ ትጠራጠርኖ ድሕሪ ምስኦም ቀሪብካ ምስ ሓተትካ ግን ከምዚ ስለ ዝኾነ ኢሎም ናቱ ምክንያት ነይርዎ ከምኡ ምስ ኣበሉ ሽዑ ስመራ ተለይቲ ምስተነገረ ግን ብድምፂ ሓፋሽ ምስተነገረት ህዝቢ ከምዚ ትብልኦ ዘለኽን ተኽሲ ጓይላ ተጋዳላይ ክትጉስ ጀሚሩ ተኻልእ ህዝቢ ባራት ኩሉ ሆሆ ክበሃል ምስ ጀመረ ፈዚዘ ኣነ ከም ትብልኦ ዘለኽን ጓሂ ዝስማዓካ ሕጂሲ ንመን ሒዝና ኢና ኣብቱ ትብልኖ ንኩሎም ኢኻ ትዝክሮም ሕጂሲ እንታይ እዩ ተወዲዩ ድዩ ማለት ድዩ ትብሎ ይጠፈካ ነው ሕጂሲ እንታይ ኢና ክንከውን ገሊልካስ መሊስካ ሓድሽ ሴናሪዮ ሓድሽ ነገር ኢኻ ትፈጥር እንጂ ኣደክስቶ እቶም ኩሎም ገዲፍናዮም ዝመፀና ብፆትና እቶም ሽዑ ከዓ ፅባሕትና ፅነት ዝተሰውኡ ከዓ ነይሮም ከዓ መናእሰይ ናሱ ከዓ ንዓቶም ከዓ ትዝክር ሕጂስ ንዓቶም ኣበይ ገዲፍናዮም መፂና ክንብል ኢና ገለ እሱ ይመስለኒ ዝሸቐለካ ሰብ ብጣዕሚ ከቢድ ሓጎስ ይወ መወዳእታ ከም ትብሎ ዘለኽን እዚ ኩሉ ፃዕርስ ነዚኣ ገሊልካሲ እዚኣ መዓልትካ ክውን ትኾይና ኢልካ ትሕጎስ ግን እትዮም ገዲፍካዮም ዝመፀካ ብፆትካ ሽዑ ኣነ ኩሉ ተጋዳላይ ይመስለኒ ከምዚ ናህና ስምዒት ነይርዎ ከምታይ ንበይንና ኣቲና ወርገ ኣነስ ገበን ኮይኑ ስማዓካ ንሕና ከምዚ ኢልና ብጥዑያትና ክንኣቱ እቶም ፆትና ሓሊፍና ገሊልካሲ ዓብይ ሓደራን ሓላፍነትን ሒዝካ ኢኻ ተኣቱኖ ሕጂ ንሕና ኢና ከምዚ ሕጂ ከይተገምጠለ ከሎ ንሕና ግን ኣብ ክንድቶም ዝተሰውኡ ብፆትና ነቶም ደቆም ድሰኣኑ ፋቶም ድሰኣኑ እቶም ደቂ ስውኣት ደቅና ኩሎም ኣብ ሳሕል ከምኡ ድስማዕና ነይሩ ከምዚ ሕጂ ከምዚ ከይኮነ ከሎስ ኩሎም እቶም ኣብ ሳሕል ዝተወለዱ ደቅና ደቂ ተጋደልቲ እዮም ነይሮም ሕጂ ንዓኣቶም ክንክብክብ ነቶም ደቂ ስውኣት ክንሕዝ ናይ ኩላህና ኮይኑ ይስማዕና ነይሩ እንድዒ ናይ ከምኡ ዓይነት እዩ ነይሩ ናይ ሓባር ገለ እዩ ዝስማዓና ነይሩ ሃገርሲ ክንሃንፃ ኢና ሕጂ ሓላፍነት ኣለና ኣነ ሓቂ ቡነት ወዲእና ገዛና ከይድና ክጣዕመና ከምዚ ሕጂ ዝተረኣየ ጥዕሙና ክንነብር ገለ ከምኡ ይሓስብና ኩሉ ግዜ ኣገልገልቲ ኮይና ክንነብር ይመስለኒ ነይሩ ዳሕራይ ተሓቂ ግን ከምቲ ዝረኣኹማኹም እስካብ ሕጂ ንሱ ድስምዐኒ ማለቲ ዋላ ንሕና ተሰዲድና መፂና ብዝሓሸ ቦታ እንተለና ሕጂ ኣብ ስደት ኣለና ሓደ እቲ ምስዳድ ዝበሃል ነገር ፈፂሙ ካብቲ ዘይሕሰብ ዝነበረ እዩ ተጋዲልካ ምእንትታ መሬትካ ገለ ፈፂምካ ዘይሕሰብ ኮይና ግን ሕጂ እውን ኣነ ከምኡ ዓይነት ታሽሙ ዘለኒ ንሕና ሓንሳብ ኢና ወፂና ኢና እታ ካብ ገዛና ዝወፀናላ መዓልቲ ዝወሰናላ ክንጋደል ኢልና ዝወሰናላ መዓልቲ ንሳ ተወዲኣ ከነገልግል ምዃንና ቃል ኣቲና ኢና ወፂና ማለት እዩ ምስ ነብስና ንሕና ከዓ ኣነ ኣባል እንዳ ናይ ኣብኡ ነርና ናይ ዓዲ በዓል ተሓራ ዝወፀ ከተማታት ሽዑኡ በዓል ዓዲ ቀይሕ በዓል ገለ ንሕና ከም ናይ ስነዳን ምርምርን ትውዝ ነበረ ዶኩሜንታት ክንኽጥርንፍ ኢለ ድሕሪ ዝሓራ ምስ ወፀ ብባፃዕ ገለገለ ጌርና ኣብ ከም ራይስ ኮይነ ኣብ ተታሽሙ ኮይደኒ ነቲ ማቲ በዘመዝክራት ዝነበረ ናብኡ ናይ ኮሎግዛይ በታሓደ ወገን ናይ ሳሕል ናይ ገለ ንሱ ንጠርብ ተባሂልና ነው ኩሉ ሰነዳት ከባሎ ኢልና ሕጂ ኣብኡ ኮይነ ናብኡ ስለዝነበርኩ ብቐረባ ዳርጋ በይነ ነይረ ናብኡ ኣብ ብቐረባ ናብቲ ግንባራት ኣብኡ ኮይድካ ማትሳታዊ እዮም ዘሎ ብፆትካ ዝሰናዓፈ ሰገነይቲ ትግንባር መላለስ ስለዝነበርኩ ኣብየ ያ መስለኒ እቲኣ ስምዒት እንታይ ስማዕክ ነይሩ ትብል ንምምላሽ ትኮይኑ ኣይትን ኩላህና ተጋደልቲ ሓደ ዓይነት ስምዒት እዩ ነይርና ሓደ ዓይነት ድሌት ስለ ዝነበረና ማለት እዩ ነዚ ንክምልስ ግን ንድሕሪተይ ቁሩብ ክምልስ ኢለ ክሪኦ እንተኮይነ እቲ ዝነበርኩ ኣሃዱታት ኣብዚ እዋን እዚ ክትሪኦን ከለካ ዳርጋ ከም ገሃድ ነብሳት ገይሩ እዩ ሰብ ዝሓስቦ ክፍሊ ሓላዊ ሰውራ ክፍሊ ስለያን ፀጥታን እዚ ኣሃዱታት እዚ ግን ኣዝዩ ኣገዳሲ እዩ ነይሩ ኣብቲ እዋኑ ኣገደስቲ ሰባት ከዓ ማለት መስዋእቲ ዝኸፈሉ ሰባት ነቲ ኩነታት ዝገምገሙን ንቅድሚት ክጓዓዝቲ ሰውራን ዝፀዓሩን ሰባት እዮም ተጋዲሎም ሙሉ ዝኣሃዱ እዚ ኣብዚ ኣሃዱ እዚ ብምንባሬ ኣነ እንታይ ዕድል ነይሩኒ ስራሕካ ዝህበካ ዕድል ኣሎ እሱ እንታይ እዩ እቲ ወታደራዊ ኩነታት ኣብ ክፍሊ ስለያን ፀጥታን ኮንካ ልክዕ ኢኻ ምስቶም ኣብቲ ግንባር ዘለዉ ኢኻ ዳርጋ ኮንካ ትሪኦ ማለት እዩ ወይ ትከታተሎ ሕጂ ቅድሚኣ እንትዝክራ እንተደኣ ኮንክን ካብ ከረን መጥቃዕቲ ተገይሩ ብፆትና ንውሽጢ ኣትዮም ኣብ ከረን
حنت سرحت حنتي نخرن محاز تجبر سرحت زفشلت نيرة زي معلت زي أنا كذكرى خلقه بطعمي أخستي تجبرني مغنيته بزح مسواتي خفيف بزح كأني حالتي نتسي كناتي زمر حزن وروح حالت وناتي وش تخرن تسوي مالتي حجي كل جزء كينات ناتو خستيات له قلت فزخونه مقياراتي مص حجي ابز احد زختقال الكلخا كل جزء اتحساسبها يكون نفسها يكون كم نطقن زخونه خستاله خمس كورسو ختصاوت كلخا مو قول اتيا اتو تنقل كم ز عينتي سميت زلو مالتي تهزبي أب قرماي كازولو شعو أنا ذكر حمد سبيتس نزح حمد سناب نفسها تقبره إذا سبيت أنت خينا كلها دحريو نحنا انتهي نبل إذا سبيت نحنا نتي قباك أني بقى نعو تبلعو نعستيو نعو قال إزبل قل بقى مقرابو سينا بقى تراي شكل بقى انتهي مو
እቲኣ ግዜ ክዝክራ ከለኹ ሲ ነዚ ሕጂ ዘለና ኩነታት የዘክረኒ ክሳብ ክንደይና ዋጋ ከፊልና ዋጋ ብሂወት ዋጋ ከዓ ብኩሉ ወላ ሳይኮሎጂካሊ ስዕኡ ዝከረኒ ክሳብ ክንደይ እዩ ነይሩ ማለት እዩ እቲ ናፅነት ክሳብ ክንደይ እቲ ባህጊ ሽዒኻ ትሪኦ ትዝክሮ ማለት እዩ እሞ ኣብ ካልኣይ ኣብታ ድሕሪኣ ትመፅእ ዘላ ዕላል ክንቅፅል እቲ ትፅቢታት ክንከንታይ ነይሩ እንታይ መስለኪ ቁርጥ ለይልሽ ለይክምለስ ኣብ ገለ ትዝታእትያት ሳባ ምስኡ ድማ ምስ ናይ ናፅነት ዝተኣሳስብዎ ምንባዕ ኢለ ክገልፆ ከለኹ ንኣብነት ከረን ገሊፃታ ኣብኣ ይርአ ኣነ ኣብ ከረን እወ ሕጂ እቲ ምንባዕ ስኦኢሉ ይኮነን ዝመፅእ ኣነ ከም ሰብ ስጋሕ እየ ዝነብዕ ዘለኹ ናይ ብሓቂ ከዓ እዚ ኩሉ ዝግበር ዘሎ ሕጂ ክሪኦ ከለኹ እዚ ኩሉ ዝግበር ዘሎ በደላት ክሪኦ ከለኹ ተመሊሰ ነቶም ዝሓለፉ ስዋኣትን ነቲ ዝሓለፍናዮም መስገደልን ነቲ ዝሓለፍናዮም መሪር ታሪክን ብሽም ኣብ ተዋጋእ ሰራዊት ምንባርካ ጥራሕ ኣይኮነን ብሓቂ እቲ ተጋዳላይ ኣብ ዝነበሮ ቦታ ናይ ብሓቂ ብተወፋይነት ብጅግንነት ብድልየት ደኺመ ከይበለ መዓልትን ለይትን ንኣብነት ሕጂ ዘናዚኣ ተረኺብና ዘለና 4 ደቂ ኣንስትዮ ሳባ ክትገልፅ ፀኒሓ ኣብ ክፍሊ ስልያን ናይ ፀጥታን ምንባራ ሓረጉ ህንፃ ነር ክፀኒሓ ኣኽበረት ኣነ ክንገልፅ ከለና ኩላህና ስለ ዝተመደብና ጥራሕና ኣብቲ ቦታ ተመዲብና እምበር ኣብቲ ዝተዋሃበና ስራሕ ዝዕረፈት ተጋዳላይ የለን ሕጂ ኣብታ ናይ ከረን ክመፅእ እቲ ዘንበዓካ ሰን ይኮነ ዘንበዓካ እቲ ዘጋጠመ ኩነታት ዝፈሸለ ኣብ ውሽጢ ባዕለ ክንደይ ንዓና ኣብቲ ከባቢ ነርና ዝፀለወና በቲ ሓደ ወገን ዝኣተና ስንጡራ ኣቲና ክንስና ብናፓል እንዳነደዱ ኣብ ቅድሚ ዓይነይ ብናፋሪት እንዳተበሉ ማይ ከምፅእ ኢሉ ዘምፅኡ ኣብታ ማይ ክሰቲ ደልዩ ነዛ ጉረርኡ ዝነቐፀሰት ብሞርታር ክሳዶም ተቆሪፆም ኣብታ ማይ ደሞም ዝተሓወሰ ሕሉፍ ሓሊፉ ውግኣት ንድሕሪት ሒዝካ እዩ ዝኽእል ኣነ ሓኪም እየ ነይረ ንድሕሪት ሒዝካ ክትከይ ዝግባእካ ውጉእ ናብቲ ቡምባ እንዳደርበኻ ምእንቲ ክትዋጋእስ ነቲ ስትረቸር ጌርናስ ነቶም ውጋእስ ንውሽጢ ሒዝና ኣሎም ኣቲና ማለት ኣብቲ ድፋዕ ቡምባ ክንደርቢ ሕራይ ከተኣሳስራ እያ እዚኣ ግን እንታይ ምስለክ ውልቃዊ ኣነ ብወገነይ ውልቃዊ ትፅቢት ኣይነበረኒ ኣነ ፅቡቅ ክነብር ኣነ ክበልዕ ኣነ ክሰቲ ይኮነን ከምቲ ዓንቶ ዝጥቀስ ዝነበረ ንራህዋ ናይ ህዝቢ ናይ ብሓቂ ከመይ ዝበለት ናይቶም ሰማዕታት ሕድሪ ተሰኪምና ኩሉ ዝባና ሓላፍነት ናይቲ ህዝብን ናይ ሃገርን ተሰኪምና ኩላህና ህዝብና ምስ ህዝብና ሰላም ዝዓሰ ዝሰፈና ሃገር ህዝብና ዘይጠምየሉ ትምህርቲ ዝመሃረሉ ኩሉ ነገር ዝረኽበሉ እፎይ ኢሉ ፃማ ናይቶም ሰማዕታት ደቁ ደተንፍሰሉ ከም ሰማዕታት ደይኮነ ክዝክሮም ከማን ብሳልኦም ፀጋ ከም ዝረኸበ እንዳተሓጎሰ ከም ዝኸይድ ተጋዳላይ እውን ልክዕ መጠን ናይቲ ሕብረተሰብ ስለ ዝኾነ ከዓ ፃሙኡ ዝረኽበሉ ብድሙሩ ማለት እየ ስውእ ከም ስውእ ፃሙኡ ረክብ ህልው ከም ህልው ስንኩል ከም ስንኩል ኮይኑ ፃሙኡ ዝረኽበሉ ግዜ ትፅቢታት ነይሩ ግን ከምቲ ትፅቢት ፀኒሕኩ ዶ ንዝብል ግን ኣይኮነን ጅምር ከየበልና ምጥያስ መፀ ምፅፃል መፀ በቤና ከም ምዃንና ርኢና ብዙሕ ነገር ተራእዩ ኣትሊስት እቲ ኩናት መፂልና ዘይኮና ክነምኽንየሉ ሕጂ ኣብ ውሽጢ እቲ 98 ተጀመረ ኩናሲ ትቅድሚኡ እውን ነቶም ከርተ ድበሉ ተጋደልቲ እቲ ኣብ ልዕሊ ስንኩላን ዝተፈፀመ ሽግርን ፀገምን ኣብ ልዕሊ ስንኩላን ዝተፈፀመ በደል ኣብቲ ብጅግንነት ዝተወፈያን ተጋደልቲ ህልዋት ኮይነን ናብአን ክመርሓሉ ዘይክእላ ዝጣየሳሉ ኣትሊስት ነገረከ ዋላ ኣብቲ ስራሕ ናይ መሃብን ኣብቲ ማዳድባን ዳርጋ ሰብ ብሰብ ዘለዎ ግዜ ኮይኑ ከማን መፂ ማለት እዚ ትፅቢት ሕጂ ኣነ ብወገነይ ትፅቢት ወላ ሓንቲ ረኸብና ኣሎ ትፅቢት ግን ብውልቀይ ጥራሕ ኣይኮንኩን ንሪኦ ማለት እዩ ብርሃዋ ናይ ትፅቢት ኦኬ ፅቡቅ ሓቂ ኸይ ብውልቀ ደይኮነስ ብሃገር ደረጃ ንሓደ ዕላማ ዲና ተቃሊሱ ሰብ ነቲ ዕላማ ወቂዕስ ትፅቢት ናይ ሓባር እዩ ከዓ ትፅቢት ሕራይ ትፅቢትና ኣብ ናፅነት ከመይ ነይሩ እንዲያ ትብለላ መጀመርያ እቲ ድሕሪ ናፅነት ክፀንሕ ክእል የልካ ስለዘይተሓስብ ኣብ ድሕሪ ናፅነት ከምዚ ክገብር እየ ዝብል ፕላን ዝነበሮ ተጋዳላይ ኣይመስለንን ብጣዕሚ ውሕዳት እንተ ነይሮም እውን ብጣዕሚ ውሕዳት እዮም
ስለዚህ ብሓፈሽኡ ድሕሪ ናፅነት ህዝቢ ኤርትራ ዋላ ንሕና እንተደይሃሊና እቲ ዕላማ ናይ ህዝቢ ኤርትራ ግን ህዝባዊ ግንባር ዋላ ተገላሕነት ኤርትራ ክንብል ንኽእል ኢና ሙሉእ ህዝቢ ኤርትራ ንናፅነት ኢሉ ስለተጋደለ ናፅነት ከዓ ካብ መግዛእቲ ነፃ ኣውፂና ሓንቲ ዲሞክራሲያዊት ኤርትራ ምትካል ስለዝኾነ ኣብዚ ዋላ ሓንቲ ዝጠራጠረሉ ነገር ኣይነበረን ኣነ ዋላ ሓንቲ ቀሊል እውን ዝመስለኒ ነይሩ እቲ ዝበርትዐስ እቲ ግዜ ገድሊት ንመግዛእቲ ምስ ደርጊ ወይ ምስ ናይ ኢትዮጵያ ሰራዊት ምግዳል እምበር ድሕሪ ናፅነት ሽግር ገለ ብድሆ ክህሉ ድብል ኣይነበረንን ስለዚ ብውልቂ ኣነ ንድሕሪ ናፅነት ኣይተዳለኹን ኣብቲ ዕላማታት ናይ ህዝቢ ኤርትራ ናፅነት ምስ መፀ ከዓኒ በቃ ሓረስታይ ነጋዳይ ክኸውን ዋላ ሓንቲ ሽግር ዝበሃል ኣብ ኤርትራ ክህሉ እዩ ዝብል ዋላ ሓንቲ ኣይነበረንን ኩሉ ነገር ሰላም ክኸይድ እዩ ብውልቂ ናይ ውልቀይ ተመክሮ ክነግር እንተኮይነ ግን ኣነ ካብቲ ዝነበርኩ ኣሃዱ መቸም ኩሉ ተጋዳላይ ህዝባዊ ግንባር ሓፈሻዊ ኢና ንዛረብ ዘለና እምበር ክንደይ ሓጎፅጎፅ ነይርዎ ይትገድሊ ክንደይ ግርጭታትን ክንደይ ገለን ግን ኩሉ ተጋዳላይ ታዘውፃቶ ዕላማ ናፅነት ህዝቢ ኤርትራ ክጋደል ኣለኒ ስለዝበለ እዩ ዕጥቁ ሸጥ ኣቢሉ ዘይሃደመ ወይ ካልእ ነብሱ ዘይቀተለ ንዕላማ ናይቲ ዲሞክራሲያዊ ፕሮግራም ዝሰርሕ ነይሩ ለዚ ብውልቀ ሕጂ እንታይ ሓስብ ነይረ ኣነ ግን ኦኬ ኤርትራ ነፃ እንተወፅያ ኣነ ከዓ ከም ሰብ ነፃ ክወፅእ ኣለኒ ዝብል ኣእምሮ ግን ነይሩኒ ብውሽጠይ ሕጂ ሳኻ እንታይ ክመሃር ኣለኒ ሕጂ ኣብቲ ገድሊ ክብድልየትካ ክትመሃር ኣይትኽእል ኢኻ ኣነ ከምቲ ዝበልኩ ኣብ 5ይ ክፍሊ ን6ይ ምስ ሓለፍኩ ወፅየ ንገድሊ ሶ ክመሃር ኣለኒ ክቕፅል ኣለኒ ነዚኣ ክገብራ እንተኮይነ ኢለ ሓደ ካብቲ ንኣብነት ኣብ ትምህርቲ ክረክበሉ ዝኽእል ምስ መፅሓፍ ክረክበኒ ዝኽእል ቦታ ኢለ ዝመረፅክዎ እውን ዜናይ ነይሩ ዛስዋይ እሱ ክንደይ ላዕልን ታሕትን ናብ ዜና መፅአ ማለት እዩ ሓደ ካብቲ ድሌታተይ ማለት እዩ ሶ ትፅቢተይ ናፅነት ከመይ ነይሩ እንተልከኒ ኩሉ ህዝቢ ኤርትራ ዝደልዮ ነገርሲ ንክገብሮ ከዓ ኣይፅጉሞን እዩ እንታይ ሽግር ከየጋጥም እዩ እሞ ከምዚ ዝበሃል ዘሎ ኣብዚኣ ናለት ባባ ወላድየይ ከም ኣብነት ክጠቕሶ ክእል እየ መዓት ዕቃበታት ነይርዎ ይብልዕ ህዝባዊ ግንባር ንህዝቢ ስልጣን ኣይረክቡን እዮም ህዝባዊ ግንባር በዚ ዝሪኦም ዘለኹስ ዋላ ሜዳ መፂና ከለዎም ከምኡ ብል ነይሩ ባባ ማለት እዩ እዚኦም ናይ ህዝባዊ ግንባር እቲ ምልካዊ ኣተሓሕዝኡስ ይረኣዮ ነይሩ ካብኣይ ንላዕሊ ከምኡ ክብለኒ ከሎ ህዝባዊ ግንባር ሰን ህዝቢ ኤርትራ ኢሉ ተቃሊሱስ መሊሱ ስልጣን ህዝቢ ኤርትራ ክክልክሎ ዓይነት ናይ ፅሉላ ተሓሳስባ እዩ ከመይ ጌርካ ኣበይ ምስከደ እዩ ዝተጋደላይ ህዝባዊ ግንባር ኣበይ ምስከደ እዩ ህዝቢ ኤርትራ ኮይኑ ህዝባዊ ግንባር ገይርዎ መን ይኸምኡ ክገብር ኢለስ ይከራኸረ ነይረ እዚ ትብሎ ዘለካ እንተኮይኑ ከዓ ኢለዮ ማለት ሕጂ ብሂወት ስለ ዘሎ ባባስ ክዛረብ ክእል ቀለታ ኺዳነ ማለት እዩ ሕጂ እንታይ ኢለዮ እዚ ትብሎ ዘለካ እንተኮይኑ ናፅነት ኤርትራ እንተደኣ ስልጣን ህዝቢ ኤርትራ ይረክብ ኮይኑ ህዝባዊ ግንባር ከዓ ኣነ እውን ሕጂ ምስ ጓለይ ንበረኻ ካልኣይ ግዜ ክወፍር የገለ ኢለዮ ማለት እዩ ሽዑ ሕጂ እዚ ብደብዳቤታት እዩ ነበረ ሕጂ ተሰነደ ደብዳቤታት እዩ ዝነግረክን ዘለኹ ሕጂ ኣነስ ፈፁመ ኣይሓለምኮን ትፅቢታተይ ከምዚ ኩሉ ህዝቢ ኤርትራ ዋላ ሓንቲ ኣይነበረን ግን ኣብ ውልቅና ግን ኮንፊዥን ነይሩ እዩ ምድንጋር ነይሩ እዩ ሕጂ ንኣብነት ኣነሰ ተጋዳሊት ኮይነ ዝቕፅል ጥራይ ዝመስለኒ ነይሩ ንኣብነት ሓፍተይሲ ኣቑሑት ናይ ገዛ ገዚኣስ ገሪምኒ ዋዚኣስ ከምዞም ሲቪል ኮይናስ ኣቑሑት ገዛ ዓራት ገዚኣ ገለ ኢለሲ ተገሪመ ወቲ ኮይና ናይ ዓራት ምክንያቱስ ተጋደልቲ ኮይና ንቕፅል ጥራይ ዝመስለኒ ነይሩ ኣይርዳእኒ ነይሩ ከመይና ክንከውን እንታይ ንክንከውን ጥራይ ካብ ውልቀይ ግን ክመሃር ኣለኒ ትምህርትስ ክቕፅል ኣለኒ ትብል ሕልሚ እምበር ከምዚ ብውልቀይ ክነብር ከም ሰራሕተኛ ደ ክኸውን ተጋዳሊት ደ ክኸውን ገለ ግን ዋላ ሓንቲ ነገር ዝፈልጦ ኣይነበረን ሰብ እቲ ውልቃዊ ታሽሙ ቁሩብ ምድንጋር ነይሩና ግን ብሓፈሽኡ ኣብቲ ትፅቢት ናይ ህዝቢ ኤርትራ ግን ቅንጣብ ምጥርጣር ኣይነበረን እንታይ እታ ገለእቲ ክና ንፅንሕክን ክሓስብ ፀኒሐ እያ እንታይ መስለክን ከምቲ ሓረጉ ዝበለቶ ዳርጋ ድሕሪ ናፅነት ክነብር እየ ኢሉ ዝሓስብ ተጋዳላይ ነይሩ ክብል የፀግመኒ ኢኖ እንታይ እታ መዓልቲ እታ ሂወትናሲ ትፈልጦ ኩላህና ው ስለ ዝነበርና ንፈልጣ ኢና ዋላ ኣብ ቅድሚ ግንባር ሃሉ ዋላ ኣብ ድሕሪ ኣብ ገለ ሃሉ ኣብዚ ሃለኻ ሃሊኻ ብጢት ኢድ ብኢድ ፊት ንፊት ዘይተሃሪምካ ኣብታ ዘለኻያ መፅያ ቦምባ ተንጥበልካ ገለ ስለዚ ሂወትና ኩሉ ግዜ ኣብ ሓደጋ እያ ነይራ መዓስ ከም ተሓልፍ ኣይትፈልጥን ኢኻ ሕጂ ንፅባሕ ኢልካ እውን ኣይተሓስብን ኢኻ ነርካ ከምኡ ነርቱ ሂወትና ከም ትፈልጦ ኣብ ደጀን ሃሉ ገለ ሃሉ በኩሉ ኣብቲ
ኣብ ሓዊና ንነብር ነርና ከምኡ ስለ ዝኾነ ናይ ውሕ መደብ ኢሉ ዝሓስብ ተጋዳላይ ነይሩ ክብል ኣይክእልን እየ ናፅነት ኮይኑ ግን እቲ ናፅነት ግን ከም ኩሉ ንሓስበሉ ዝነበርና እንተቀዲመ ዝበልክዋ ካብ ገዛና ዘውፀትና ንህዝብና ንዓና ኣይኮነን ንነብስካ ኣይኮንካ ንስኻ ክትስዋ ኢኻ ወፂኻ ንህዝብና ግን ራህዋን ሰላምን ፍትሕን ዝነገሶ ብሰላም ክነብር ኤርትራ ክትኸውን ባንዴራና ከተንበልብል ኤርትራ ተባሂለ ሃገር ክትፅዋዕ ኢልና ኢና ወፂና ነው እዚ ዘብለና ነይሩ ጃና ክነግረክን ኣብቲ ዓዲ ቀይሕ ኣብቲ ኣርካይቭ ናይ ዓዲ ቀይሕ ገብር ከለኹ ሲ መጀመርያ ግዜ ንሕና ማተይ ፌደሬሽን ገለገለ ዝበሃል ኣይርከብና ኣሉን ኤርትራ ከም ሃገር ሽም ነይርዋ ትፅዋዕ ነይራ ገለ ኤርትራ ተልካሲ ኣብ ደርግ እኹል መእሰሪ እታ ሃገር ጥራይ ከማ ተፀዊዕካያ እኽልቲ መእሰርቲ እያ ነይራ ባንዴራ ነይርዋ ገለ ግን ትሰምዕ ምሽ ይድምፅወካ ከምኡ ሃገር ነይርና ገለ ኢኻ ትብል ነው እጃነ መጀመርያ ከይደት ፋይላት ክገናፅል ምስ ረኣኹሲ መንግስቲ ኤርትራ ማሕተም ናይ ኤርትራ ናይ ቀደም ናይ ገዘበን ጥልያን ዝነበረ ዋላ ናይ ረፈረንድም ናይ ፌደሬሽን ዝነበረ ግዜ ምስ ረኣኹሲ እዚ ቆርበተይ ከምዚ ኣሽኹ ነው ሓጎስ ተሰሚዕኒ እሞ እዚ ሃገር እዚኣስ ነይራትና ምሻለኪ ከም ገለ እታ ኤርትራ ተፃሒፋ ኣብ ፋይላት ብስርዓት ተሰኒዱ ክትሪኣ ከለኻሲ ዋ ከምዚ ሃገር ነይርና ገሌልካስ ታሽሙ ሓበን ይድስማዓካ ነው ነዚኣስ ከነምፃ ኣለና ገለ ኢኻ ትብል መፅያ መፅያ ምስ ረኣኻ ህዝብና ክቐስን ሰላም ክኸውን ኣነ ብሓቂ ከምዚ ሓርጉ ዝበለቶ ገገዛና ከይድናስ ሲቪላዊ ሂወትና ንመርሕ ከምኡ ይመስለኒ ነይሩ ንቕፅል እዩ ዝመስለና ነይሩ ገና ድሕራይ ኣብቲ ውድብ ከዓኒ ኣብ ህዝባ ጉንባር ሕጂ ብዙሕ ነገር ተተባሃለ በዓል ፈልጥ እንዲ ንሱ ግን ኣቦና ኣዴና ስድራና ገለ እዩ ዝመስለና ነይሩ እሱስ በቃ ኣኺልና ነው ከምዚ ካውስ ኪት ተባሂልና ክንከይድ ዘይንኽእል ማዕንድዒ ሓደ ታሽሙ ሓደ ስድራ ቤት ዓብይ ነይሩ ካብ ወፂኻ ትነብር ኮይኑ ይስማዓካኒ ነይሩ ኣነ ንባዕለይ ኣብ ገዛ ኣብ ስድራ ያለው ገዛ ዓድና ብትስመራ ኣብኡ ከይደ ክቕመጥ እስካብ ነዊሕ እዋን ኣይመረፅኩን ኣብ ቃኘው ቅመጥ ነይረ ምስ ኩሎም ብፆተይ በርከ እሱ እዩ ነይሩ ሂወተይ ካብኡ ወፂአ ካልእ ሂወት ክገብርሲ ሓሲበ ይፈልጥን ኣብቲ ቃኘው እዩ ኣብ ሓንቲ ስታንሳ ዲና 10 ንድቀስ ገለ ዲና ትናይ ቀደም ትናይ ገሊ ከምኡ ዋላ ባይታ ዲና ንድቀስ ዋላ ደገድና ንድቀስ ኣውጊን ትነብር እጂ ተመሊስና ገገዛና ንኸይድ ገሌልካ ኣይተሓስቦን ኢኻ ፈፂምካ ሕሰብን እዩ ነይሩ ክንውድእ ዕማምና ክንውድእ ዳሕራይ ልዕሊ ኩሉ ግዜ ሕጂውን ከምኣ ትስማዕኒ ኣነ እንታይ ትስማዕኒ ንሕና ተጋደልቲና ብዕድል ኣይትሰዋዕና ንመፂና ብዕድል ኢና ዘይትሰዋዕና ዝኾነ ሰብ ካብ ሓደ ሰብ በሊፅ ይኮነን ሕጂ ንሕናስ እቲኣ ነቶም ስዋኣት ነታ ሃገር ክሃንፅዋ ሓላፍነት ዝያዳ ዝኸበደ ሓላፍነት ተሰኪምና ኣለና ዝብል ሓሳብ እዩ ነይሩ ከምኡ እዩ ዝመፀካ ናይ መምሃር ዕድል እቲ ናይ ገለ ዕድል ከዓ እንዳነበርካ እንዳተምሃርካ ትከይድ ግን እቲ ናይ መምሃር ዕድል መጀመርያ ዝተበደለ በዚ ኩነታት ተቀዳማይ ቡዱል እቲ ተጋዳላይ እዩ ኣነ ከምኡ ኮይኑ ዝስራየኒ ተቀዳማይ ዝተጠልመ እቲ ተጋዳላይ እዩ ተቀዳማይ ዝተበደለ እቲ ተጋዳላይ እዩ ተቀዳማይ ትምህርቲ ከይትመሃር ኢሉ ዝተኸልከለ ተጋዳላይ እዩ ስለምንታይ ተቀዳዲሞም እታ መጀመርያ እኳ ኩሉ ተጋዳላይ ናይ ምምሃር ህርፋን ገለ ስለ ዝነበሮ ኩሉ ሓሆት እንዳበለ ክሰርሕ ዒልጁ ገለ ዒልጁ ነይርና ናይ ምምሃር ህርፈት ነይርና ስለምንታይ እቲ ግዜና ትንእስነትና ከይንመሃረሉ ግዜ ኣዝዩ ብጣዕሚ ክቡር ዝኾነ ግዜ ኢና ጥፊና ዋላ ተመለስናሲ ናይ ንመሃረሉ ንእስነትካ ተጥፊኻ ኣኺልካ እዩ ንእሱ ኢና ከፊልና ሕጂ ካች ክንገብር ኩሉ ሰብ ክመሃር ኣብ ትምህርቲ ገለ ከይድ እዮም ቀዳመይቲ ነገር ዝገበርዋ ብፍላይ ዩኒቨርሲቲ ደረጃ ክበፅሕ ዝኽእል ሰብ ዩኒቨርሲቲ ተጋደልቲ ኣይከውንን ኣይከይተኣትው ተባሂሎም ካልእ ጌርና ክነምህረኩም ኢና ደንቆረኹም ተቐመጡ ተባሂልና ሓደ ውሳኔ ካልእ ኩሉ በደል መጀመርያ ናብ ገድሊ እንዲሁ ናብ ተጋደለ መጀመርያ ዝተበደለ እዚ ኩነታት ተጋዳላይ እዩ ስለዚ እሱ ይተረኸበን ንፅበዮ ዘይኮነ ንፅበዮ ህዝብና ብሰላም ክነብር ዓድና ሰላም ክትከውን ዓድና ሰብ ሃሪፍዋ ክመፅእ ክንስደድ ዘይኮንና ስተቶም ተሰዲዶም ዝነበሩ ተመሊሶም ካልኦት ከንዕቁብ እሱ እዩ ነይሩ ትፅበትና ኤርትራሲ ከምዚ ኩሉ ግዜ ንብላ ሃብታም እያ ከምኡ ኢና ንፈልጥ ነርና ፀግብ ናይ መሬት ሃብቲ ኣለዋ ናይ ባህርያ ሃብቲ ኣለዋ ነዳዲ ኣለዋ ገለ ንብል ነርና ምሽ ንሱ ወፂኡ ኩላትና ብሰላምን ብፍቅርን ክንነብር ከምኡ እዩ ነይሩ ሕልምና እዚ እዩ ነይሩ ትሕልሚ ክንድርዑ የለን ከማን ኣብቲ ጫፎ ከማን ኣይበፃሕና መቸም ኣብዚኣ ኩሉ እቲ ነገራዊ ዝኾነ ንኣብነት እቲ መስዋእቲ መውጋእቲ
ዝኸፈልናዮ ጥራይ ኣይኮነን እቲ ነዚ ናፅነት እዚ ዋጋ ዝተኸፍሎ እቲ መንፈሳዊ መዳይ ንዕኡ ዘርዚርካ ክትውድኦ ኣፀጋሚ እዩ ነዚ ናፅነት እዚ ንኸነምፅእ ዝተኸፍለ ዋጋ ኣዝዩ ከቢድ ዝኾነ ዋጋ እዩ ነይሩ እዚ በብመዓልቲ ክንሓልፎ ከለና ግን ንሕና ብእውነት ንድሕሪት ዘኪረ ሕጂ ዝኾነ ነገር ይሕርቀና ዝኾነ ነገር يقطعنا شو ግን ንኩሉ ነገር ብኣውንታ ኢና ንሪኦ ነርና ምክንያቱ ሓንቲ ነገር ክንበፅሕ ንደሊ ስለ ዝነበርና ዝኾነ ዓይነት ፍልልያት ይሃሉ ዝኾነ ዓይነት ርእቶታት ድሌታት ይሃሉ ኣብ ንናፅነት ዝነበረ ድሌት ግን ኩላና ኣብ ሓንቲ መስመር ከም ዝነበርና ኣነ ደፊረ ክዛረብ ዝደሊ እዚ ስለ ዝነበረ ናፅነት ኮይኑ ናፅነት ዋጋ ዝኸፈልና ከፊልና ናፅነት ኮይኑ እዚ ከረንሲ ኣስቴር ኣብ ኣስመራ ናፅነት ኮይኑ ምስተረኸብና እንታይ ልኸኒ ኣስቴር መን ኣስቴር ፍስሓፅን በጋጣሚ ኣብቲ ንዕንዐይ ከስቴክ ካፑችኖ ናይ ገለ ኢለ ሕጂ ኢላህኒ ዋይ ሳቢና ኢላትኒ ይገርመካ ምሽ ኢላትኒ ናፅነት ኮይኑ ኣብ ኣስመራሲ ዋይ ደርፍና እቲ ደርፍታትና ድማ ይድረፍ ይኸ ኣብቲ ከተማ ከኣትሽዑ ገለ ወትስተመረ ከም ሓሲብና ዶ ንፈልጥ ኣለክምሽ እቲ ዝነበረና እንታይ ይባል ናፅነት ኮይኑስ ኣብ ውሽጢ ኣስመራ በፂሕና ከማንሲ ንግረም ነርና ንድነቕ ነርና ክነግረኪ ስለዚ ናፅነት ኮይኑ ዋጋ ዝኸፈልናዮ መስዋዕትን ዋጋ ዝኸፈልናዮ ሕሰምን መከራን ናፅነት ኮይኑ ኣነ ዝከረና እዚ ወዲ ሓጂ ኣብ ዩናይትድ ኔሽን ባንዴራና ክስቀል ከሎሲ እሞ ፅጊሙ ክኸይድ ከሎ I feel something ማለሲ ገለ ነገር ተሰሚሐኒ ሰሚሑ በቃሲ ናፃ ሃገር ኮይንና ማለት ድዩ ኢለ ንብዙሓት ከዓ ንብዙሓት ነዚ ናፅነት እዚ ከይረኣዩ ዝሓለፉ ብፆትና ድማ ዘኪረዮም ብሓቂ ዝብለክ ዘለኹ እንታይ እዩ ናፅነትናስ ናፅነት ኮይኑ እዩ ናፅነትና ዋጋ ዝኸፈልና ዋጋ ከፊልና ናፅነትና ተጋሂድ እዩ ህዝብና ተሓጒሱ እዩ ህያው ኳይ ኣብ ጎደናታት ኣስመራ ተራእዩ ኳይ 4-5 ደቃ ዝኸፈለ ሰበይቲ ኳይ ኣጣቂዓተ እትያትና ንስመራ ከም ትፅቢት ክዶ ነይሩ ዝብል ሕቶ ግን ነዚኣ ምንሸቲ ኣዝያ ከማ ትኸብደኒ ስለዚ ዋጋ ናፅነትና ረኺብና ጥራይ ዘይኮነስ ተዋሪድና ሓሲርና ህዝብና ሓሲርና መንእሰያትና ኣንከራቲትና ኮታስ እንታይ ተሪፍና መን ኣሎ ድዩ ከማና ኣሎ ድዩ ዓለም ከማና ከምዚ ንሕና ዝወረዶ ሰብሲ ኣሎ ድዩ እሞ ኣብ ዓለም ስለዚ ብዛዕባ ናፅነትና መፅኡ ዝኸፈልና ከፊልና ትፅቢት ከኸምኡ ዶ ነይሩ ተልክና ግን ትፅቢትና ከምቲ ተፀበናዮ ኣይኮነን ጥራይ ኢኻ ሓልፎ ዝደሊ ስለዚ ኩላህና ኣብዚኣ እቲ ትፅቢታት ምስቲ ትዕላምኡ ዝተሓስበስ ኣይተቃደወን ስለዚ ኣብ እንታይ መስል ገልጋነሽ ሓራይ ሓረጉ ማለት ናፅነት ንምምፃእ ዝነበረት ዕላማ ናፅነት ተጋደልትሲ ሓፈሽኡ ትሰውራስ ናፅነት ንምምፃእ ቀዳማይ ዕላምኡ ድዩ ነይሩ ከምዚ ዓበየ ዕላማ እዚኣ ጌርናያ ኢልናስ ብሓጎስ ተፈንጭሕና ኢና ማለት እቲ ትግደት ናይ መዓልቲ ናፅነት ስምዒታትና ገሊፅና ግን ድሕሪ ናፅነት ዝነበረ 91-92 ገለ ዝነበረ ጓይላታትን ሓጎስን እሞ ንርአዮ ህዝቢ ኤርትራ ብሓፈሽኡ ዝነበረ ናይ ሕፁነት ግዜ ብጣዕሚ ተስፋት ኢና ነርና ብጣዕሚ ፅቡቅ ኢና ነርና ሕጂ እቲ ናይ ናፅነት ዕላማ ተቀዳማይ ናይ ተሰውራ ዕላማ ትብረታዊ ቃልሲ መግዛእቲ ምእላይ ስለዝኮነ ብኡ ተሓጒስና ኢና በቲ ዕላማታት ናይቲ ናፅነት ግን በቲ ተሰውራ ዘበጎሶ ዕላማታት ዲሞክራሲያትን ፍትሓዊትን ኤርትራ ንምትካል ግን ብዙሕ ዕዮ ገዛውን ኣይፀንሓና
ከመይ ብርቱዕ ክኸውን እዩ ዲሞክራሲያዊት ኤርትራ ንምትካል ሽግር ከጋጥመና ድዩ እንታይ ዋላ ብዛዕባ ቁጠባዊ ኩነታት እውን ኩሉ ነገር ዋላ ብሓፈሽኡ ምስ ናይ ኢትዮጵያ ዝዋላ ምስ ጎረባበትና ከመይ እዚ ብዛዕባ እዚ ዝሓስብ ዝነበረ ተነይሩ እንድ ብጣዕሚ ውሕድ ክኸውን ዝኽእል እዩ ሶ እዚ ናይ ብድሆታት ዳሕራይ ዝመፀት ዲሞክራሲያዊት ኤርትራ ምትካል ሞባዓብኡ ከዓ ካልእ ተፃብኦ ምናልባሽ ዝኾን ኢልካ ተሓስብ ገለ ከተንብብ ከለካ ኣብ ሰውራታት ናይ ዓለም ንኣብነት ትርኢኻ ህዝባዊ ግንባር ፅቡቅ ዝነበረ ነገሩ ንምሃር ነርና ኢና ሰውራታት ናይ ዓለም ብምሉእ ተማሂርና ኢና እንዳይ እዚ ኩሉ ናይ በዓል ላቲን ኣሜሪካ ዋላ ናይ በዓል ኣፍሪቃ ኩሉ ካብ ካልእ ውድብ ተፃብኦ ከጋጥመና ትፅበዩ ካልእ ምንቅስቃሳት ኤርትራ ብዙሓት ሰልፍታት ተለናስ ንህዝባዊ ግንባር ዝፃብእዎ ክህልው እዮም ነዚ ዕላማታቱ ዝዕንቅፍዎ ክህልው እዮም ዝጨውይዎ ክህልው ክእሉ እዮም ኣነ ናተይ ሓስቦ ዝነበርኩ ህዝባዊ ግንባር ባዕሉ ህዝባዊ ግንባር ሓንጊርዎ ድመፀ መሪሕነት ግን ኣንፃር ዕላማታት ናይ ህዝባዊ ግንባር ክሰርሕ ዝብል እምነት ግን ኣይነበረንን ኣነ ብዙሕ ሰብ ርእይቶ መስለኒ ኣብ ኣይና ሸኺዕና ንሕና ማለት እዩ ትሕጂቲ ህዝባዊ ግንባርሲ ብገዛእ ባዕሉ ዘምፅኦ መሪሕነት ዕላማታቱ ክጥለም ወይቲ ንገዛእ ተጋዳልቱ ወይ ንገዛእ ተቃላሲ ህዝቢ ኤርትራ ነቲ ብስልጣን ዘምፅኦ ከምዚ ዓይነት በደል ከውርደሉ ይኽእል እዩ ዝብል ናይ ዝኾነ ሰብ ትፅቢት ኣይነበረን ትፅቢት ተዝነብር ምተዳለና ከማን ምተጠንቀቐ ከማን ዝኩሉ ሰብ ኣብ ካልእ ዘይሓሰቦ ብድሆት እዩ ደሎ ትፅቢትና ስለዘይነበረ እዩ ብዙሕ ልሙድ ኣይኮነን ከምዚ ዓይነት ንገዛእ ክብርታትካ ናይ ምዕናው ኣነ ብወገነይ ብዙሕ ዝሰማዕኮ ኣይነበረን ካብ ካልእ ዳኣ ተፃብኦታት ክህልዎ ክእል እዩ ነዚ ዲሞክራሲያዊ ቃልስና ድብል ሓሳብ ነይሩ ንበር ህዝባዊ ግንባር ባዕሉ ትመሪሕነት ባዕሉ ቶም መጋድልትና ቶም ንፈልጦም ቶም ትማል መተዓልልትና መባልዕትና መሳቲትና ዝነበሩ መሳዓስዕትና ዝነበሩስ ሎሚ ንዓና ከም ፀላእቲ ክሃድኑና ክሓስቦ ከለኹ ገርመኒ ኢኖ ሕጂ ካብዞም ኣብዚ መሪሕነት ዘለው ናይ ህግ ደፍ ኮይኖም ገበርተን ሓደግተንሲ ገለስ ንዓምኖም ዝነበርና ሰባት ኢና ነዚኦም ሒዝና ሳይንሓፍርን ኢና ነዚኦም ሒዝና ዓለም ክንወዳደር ንኽእል ኢና ንብሎም ዝነበርና ሰባት እዮም ሕጂ ግን ካብ ከም ፀላእቲ ልክዕ ከም ትኻብ ኣምሓሩ ካብ ደርጊ ወይ ካብ ስርዓት ናይ ኢትዮጵያ ሃዲምና ናብ ገድሊ ድኸድናዮ ካብኦም ሃዲምና ከዓ ሕጂ ተሰዲድና ኣለና ነዚ ሓቅዚ ምቕባል ብጣዕሚ መሪር እዩ ማለት ካብ ሞት ስቑር ቢልሓይሽ ብጣዕሚ መሪር እዩ ግን እዚ ይገጢምና ንዓና ማለት እዩ ከም ህዝቢ ዋላ ከም ተጋደልቲ ከምዚ ኩላት ክንዝበልክኖ ኩሉ ካብ ትፅቢታቱ ንላዕሊ እዩ ከም ተጋደልቲ ከዓ ናቱ መፃኢ ናይ ውልቂ ዘይኮነስ ብሓባር ከምኡ ዝቕፅል ኮይኑ ይስማዖ ነይሩ ብኡ ከዓ ተጋዳላይ ህዝባዊ ግንባር ዋላ እቲ በደል ምስ መፀ ካብቲ ውድብ ወይ ከዓ ካብቲ መንግስቲ ንክለኣቕ እቲ ሒዝዎ ዝመፀ ሰረት ይሒዝዎ ዋላ ክፉእ እንዳረኣየ ከቢድዎ ልዕሊ ኩሉ ከዓ ህዝባዊ ግንባር ኣብ ከምዚ የውድቀና እዩ ዝብል እምነት ከዓ ኣይነበሮን مرحبا لك تسعن حدن مسح الليلة قد حدن توي لك النجزاي شيشة حس كله يتعن زبن توي لك النجزاي شيشة حس كله يتعن زبن ناتنا عقب سماي كيرك يوزكال برهان قصي كيرك النوت مشغال هاقراوي التابوت عباي بعال الشامباين يتكفت يقرس حبستي عامت ما تصنت نايلدت معالتي السمايات تدمق برشي مبراتي زغر معاقي قبل حولتي نحيوبا عم بابا نسمسا مسا يتحبوسا دك الرأي مسا يتحبوسو هيا تنسلسو
ماتي الليلة أدي حابن طويلك نجزاي شيشة حس كلي تعم زبن طويلك نجزاي شيشة حس كلي تعم زبن ماتنا سلام عدمنا عقلي زي وداع موائل عامت بدتك تسنبل ميركو سيغي كسلطن كمعدل برهان من قديك حاسب كستبل نحيوبا عن بابا نسنسا مساي تحبوسا دقيق الرأي مساي تحبوسو هاي تنسنسو ادمن عقلي زي وداك موائل عامت بدقيق تسنبل شامباني كفت قرص حبستي السمايات تدمق برشي مبراتي نحيوبا عن بابا نسنسا مساي تحبوسا دقيق الرأي مساي تحبوسو تنسلسو ناي وش تلبي عوزي ككافل كنت تسلم ساعي كتري برهان بسما محل يحدث كالكيدان نحيوبا عن بابا نسنسا مساي تحبوسا دقيق الرأي مساي تحبوسو تنسلسو عشان سني ناتنت هاجر أتعزف رحني سلمات قطيتو جبارة بيرني صحايا بريقو مقرز البني لصدرا بيتي معاشتك واتي حقزاي بيتي يوت قدمي عشان سني لعنا متع حج حشني بلع الفني عاي تحزني وانا يمتئو سعسعينني وايلا تخيد زل الوعل بدتنا طنب بس نزمي تتنبل